ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ርሑስ ሓድሽ ዓመትን በዓለ ልደትን እናተመነና፣ 2021 ዓመተ ሰላምን ራህዋን ክኾነልና ብምምናይ፣ ናብ ናይ ሎሚ ጋሻ ኤሪትሪያን ሚድያ ኔትወርክ ንሰግር ኣሎና። ሕጂ እውን ንገዲም ጋዜጠኛ ካልሹም መሓመድ ደባስ ኢና ዓዲምና ዘሎና ካብ መደብ ትግራይት። ሕራይ እምበኣር ካልሹም፣ ፈለማ ዕድመና ኣኽቢርኪ ብምምጻእኪ ነመስግን። ኣነ እውን ብጣዕሚ የመስግን ነዚ ዕድል እዚ ብምርካበይ። መኣስ ኢኺ ንሜዳ ተሰሊፍኪ? ክትስለፊ ዝደረኸኪ ኩነታት እንታይ ነይሩ? ንሜዳ ዝተሰለፍኩ ዕለት 21 11 1978 ምስታ ምዝላቕ ናይ ከረን ማለት ህዝባዊ ግንባር ካብ ከረን ከተዝልቕ ከላ ንሜዳ ወፂአ። ቅድሜና ብዙሓት ስለ ዝወፁ እቲ ዘሎ ኩነታት ከዓ ክትጋደል ስለ ዘገድደካ ንደሊ ነርና ምስ መሓዙት፣ ግን እታ ዕድል ሸዓ ተረኺባ ማለት እዩ። ብኸመይ ኢኺ ናብ ድምፂ ሓፋሽ ክትጽንበሪ ክኢልኪ? መጀመርያ ኣብ ጥዕና እንድየ ተመዲበ፣ ደሓር ኣብ 1987 ድምፂ ሓፋሽ ድሕሪ ካልኣይ ውድባዊ ጉባኤ ክትሕይል ምስ ተባህለ ካብ ክፍሊ ጥዕና ተሳሒበ ናብ ድምፂ ሓፋሽ መፂአ፣ ናብ ኣገልግሎት ትግራይ። ሕጅስ ኣብ ዝመደቡኻ ስለ ትኸይድ እዩ ማለት ውድብ ዝበለካ ኢኻ ተብል እምበር ጋዜጠኛ ክትከውን ኣይትሓስቦ፣ ዋላ ሓኪም ክትከውን ኣይትሓስቦ። ናይ ጋዜጠኛ ኣንፈት ዋላ ሓንቲ ይነበረን። እታ ቋንቋ ግን ትግረ ስለ ዝድለ ዝነበረ ወዲ ሃይገት ዓቢ ናይ ዝጊ እሶም ሃገር እንድዮም ነይሮም ኣብቲ ልዕሌና ናብቲ ጥዕና ወሪዶም ናብቲ ሕክምና ማለት እዩ ኢንተርቪው ገለ ገብሩ ነይሮም። በጋጣሚ 8 መጋቢት ሽዑ ካብቲ ትግረ ደልዩ ስለ ዝነበሩ ኣነን ካልአይተይን ኢንተርቪው ተጌርና ማለት እዩ። ሽዑ እቲ ቋንቋስ ሚዛን ወሲዱ ክኸውን ይኽእል እብል ኣነ። 84 ከባቢ። ድምፂ ሓፋሽ ኣገልግሎት ትግራይት ኣብ ወርሒ 8 79 እያ ጀሚራ። እስከ ንእግረ መንገድና እውን ንድሕሪት ምልስ ከብለኪ፣ እቶም ቀዳሞት ኣብ ቋንቋ ትግራይት ዝነበሩ በዓል መን እዮም? ዝጀመሩ እኳ ግላዝጊ ወልዱ፣ ኣማይራ ዳሕና፣ ዕስማን ዳፍላ፣ ናይ ዝገ ወልዱ ከዓ ካብታ ገና ከይተጀመረት ኮላ እቲ ዘድሊ ምድላዋት ትገብር ሓበሬታ እክብ ዝነበረ ማለት እዩ። እቶም ቀዳሞት እዚኦም እዮም። ከመይ ጸኒሖምኺ ኣብኡ ተመዲብኪ ምስ መጻኺ? እቲ ስራሕ ከመይ ረኺብክዮ? እቲ ዝዓበየ ገልጠምጠምን መከራን ሓሊፎም እዮም ነይሮም። ሽዑ ኣብ ቀዋሚ ቦታ ኮይኖም፣ ስቱድዮ ብስርዓት ተሰሪሑ፣ ካብዚ ናይ ኣስመራ ዝጽብቕ ህድሞ ኣንደርግራውንድ ዝጽብቕ ስቱድዮታት ተሰሪሑ እዩ ጸኒሕኒ። ኣነ ደልዲሎም እዮም ጸኒሖምኒ። እቶም ቀዳሞት ሕጂ ዳርጋ ጸኒሖም፣ ዕስማን ዳፍላይ ዘይጸንሐኒ እምበር፣ ወዲ ደቂ ሃይገት ክልቲኦም ነይሮም፣ ግላዝግን ናይዝግን ኣማይር ጸኒሓትኒ፣ ወዲ ቀሺ ኢሳቅ መሓሪ፣ እሰይ ሽከር፣ እዚኦም ጸኒሖምኒ ማለት እዩ። ደሓር ቁሩብ ጸኒሕልና ከዓ ጳውሎስ ነታባይ መጽዩ። ሕጂ ኣብቲ እዋንትስ ዳርጋ ካብ ምትርጓም፣ ካብ ምጽጋዕ ተጋላጊላስ፣ ነብሳ ክኢላስ መደባታ ክትሰርሕ ዝኸኣለትሉ ደረጃ እያ ጸኒሓትኒ። ኣብ ዝሓሸ እያ ጸኒሓትኒ ንዓይ። እንታይ መደብ ሒዝኪ ነርኪ ሽዑ? ብኸመይ ከተለማሚድክዮ? መጀመርያ ካብቲ ሕክምና ስለ ዝመጻእኹ፣ ናይ ሕክምና ትምህርቲ ከዓ ስለ ዝነበረኒ፣ ብምድላው መደብ ጥዕና እየ ጀሚረ፣ ዓፍየት ማለት እዩ። ከምኡ ከዓ ምትርጓም ዜና፣ ኣብ ስቱድዮ ከድካ ምስኣቶም ከመይ ከም ዘንብቡ ትርኢ፣ ከመይ ከም ዘዳልዉ፣ ከመይ ከም ዝትርጉሙ ትርኢ። ተርጉምካ ከዓ ይርእዩልካ፣ ይእርሙኻ፣ ትመልኦ፣ ይስማዕ። እቲ ዘሎ ከመይ ተንብብ ኣለኻ፣ ኣበይ ክትጸቅጥ ኣለካ፣ ኣበይ ከተፍኩስ ኣለካ፣ ገለ ኩሉ እቲ ኣናባባ ይምህሮኻ። ቅድሚ ናብ እታ ስቱድዮ ናብ ፈነወ ምቕራባሲ ብኸምኡ ኢኻ ትላመድ ምስቶም ኣባላት። ሕጂ በብንእሽተይ ዜና ምትርጓም ሓፂር ሓፂር ስለ ዝነበረ 5 ደቂቕ ገለ ኣቢሉ ብኡ ትላመድ። እተን ቃላት ትእክበን። ምኽንያቱ እቲ ቋንቋ ኣዴኻ ምዃኑ እዩ እምበሪ ኣብ ብጥዕና እንታይ ይበሃል፣ እቲ ናይ ፖለቲካ እንታይ ይበሃል ገለስ ኣብኡ ኢኻ ትመሃሮ። ቀጻሊ ካብኣቶም እናተምሃርካ ካብቲ ወፊሮም ኢንተርቪዋት ዘምጽኦ ናይቲ ህዝቢ ትራንስክራይብ ክትገብሮ ከለኻ፣ ኣብ ጽሑፍ ክትቀይሮ ከለኻ ነቲ ድምጺ ካብኡ እቲ ቋንቋ ናይቲ ህዝቢ ቃላት ከዓ ካብኡ ትመሃር። ሕጂ ብኸምኡ ኣብ ስራሕ ኢኻ ትመሃር። እታ ዘላቶም ፍልጠት ንስኻ ከም ትፈልጣ እዮም ዝገብሩ። ብኸምኡ ኢኻ ትመሃር ማለት እዩ። ብዝምባለ ኣተኽዮን ተመዲብኪ ኢኻ ኣቲኽዮ። ክሳብ ክንደይ ክበድ ነይርዎ? ብኸመይ ከትምክትዮ ነይርኪ እቲ ሞያ? ቀሊል ኣይኮነን ኣብ ጋዜጠኝነት፣ ክትጽሕፍ፣ ከተንብብ፣ መልእኽትኻ ክተሕልፍ። ክሳብ ክንደይ ክበድ ነይርዎ? ብኸመይ ከትምክትዮ ነይርኪ? እወ፣ ዋላ ሓንቲ ኣንፈት ስለ ዘይብልካ፣ እቲ ጽቡቕ ነገር ባዕሎም ስለ ዝምህሮኻ እዩ እምበር፣ ጋዜጠኝነት ኣነ ሓሊመዮ ኣይፈልጥን። ገለ ብንእሽትኡ ዝደሊ ኣሎ እንዶ፣ ዋላ እቲ ኣጋጣሚ ይርከብ ኣይርከብ። ኣነ ግን ኣብ ርእሰይሲ ጋዜጠኛ ክኸውን ሓሲበስ ኣይፈልጥን። እቲ ጽሑፍ ከኣ ብዘረባ ብቋንቋ ኣዴኻ ምዃን እምበር፣ ትግረስ ብጽሑፍሲ ርእየ ኣይፈልጥን እየ። ሕጂ ካብ ሄይሎም እዮም ዘምህሩኻ። ሰሌዳ ኣምጺኡ ወዲ ሃይገት ከመይ ከም ዝጸሓፍ፣ ከመይ ከም ዝድመጽ ቁሩብ ፍልልይ ስለ ዘሎ፣ እቲ ዋላ ግእዝ ይኹን እቲ ንጥቀመሉ፣ እቲ ፊደላት ኣብ ኣደማምጻስ ንእሽተይ ኣለዋ ፍልልይ። እሳ ከመይ ጌርካ ትርድኣ፣ ከመይ ጌርካ ትሰርሓላ፣ ብሰሌዳ ብስርዓት ገይሮም እዮም ኣምሂሮምና። ጸቕጢ ስለ ዝነበሮም፣ ዋሕዲ ሰብ ስለ ዝነበረ፣ በቃ ክትሕግዞምሲ ቀልጢፍካ ክትለምድ ትህንጠ ኢኻ። ምኽንያቱ ጻዕቂ ኣለዎም፣ መጋባይ ውዒሉ፣ ማእቶት ይኸይድ፣ ማእቶት ውዒሉ ዜና ተረኛ ይኣቱ፣ መደብ የዳሉ፣ ገለ ስለ ዝኾነ ኮፍ ኢልካ ክትሪኦምሲ ኣይትኽእልን ኢኻ። ሕጂ እቲ ድሌት ስለ ዘሎ ክሕግዝ ኣለኒ ኢልካ ስለ ተብል ንኽትለምድሲ ብዙሕ ኣይወሰደለይን። ምትርጓም ዜና ቀልጢፈ እየ ጀሚረ። ምንባብ ዜና ከዓ ሓጻር ስለ ዝኾነት ናይ 5 ቀልጢፈ ጀሚረ። ጥዕና ክንብል ከለና ኣዝዩ ሰፊሕ እዩ። እሞ ኸዓ ቅድሚ ናጽነት ኣብ ምንታይ ከተተኩሪ ነይርኪ? መብዛሕትኡ ግዜ እቲ ጮራ ጥዕና ይወጽእ ነይሩ እንድዩ። ካብ ተሓቲሙ ናብ ተጋደልቲ ዝርጋሕ፣ ካብቲ ጮራ ጥዕና ዝወጽእ ካብኡታት እወስድ ነይረ። ዝያዳ ነተኩረሉ ሕጂ ጥዕና ኣደን ህጻንን፣ ኣመጋግባ፣ ጽሬት፣ በቃ መሰረታዊ ክንክን ጥዕና እዩ። ከምኡ እዩ ነይሩ እቲ ብሓፈሽኡ ኣብቲ ውድብ። መሰረታዊ ክንክን ጥዕናሲ ተራ ተጋዳላይ ኩሉ ክፈልጦ፣ እታ ጮራ ጥዕና ብቐጻሊ ትወጽእ፣ ኣብኣ ተኣኪብካ ኢኻ ትመሃራ፣ ዘተግበረላ ገለ ስለ ዝኾነ፣ ካብኡ እቲ መሰረት ካብኡ ይወጽእን እዩ ማለት እዩ። ክንደይ መደባት ተቕርብ ነይራ ኣብቲ እዋን እቲ? እስኪ ዝኽርኺ ካልኦት ዘዳለውዎ እውን እስኪ ጠቕሰልና። ብዙሕ እንድዩ፣ ካብቲ ዝዝክሮ በርናምጅ ዓፍየት፣ መደብ ጥዕና ማለት እዩ። ምን እንዳ ሓመምከ መሳራይ፣ ምን ቀዳምከ መትነጃይ፣ ካብ ሓሚምካ ሕክምና ተኸላኺልካ ጥዕና እያ ነይራ። ኣርእስታ በቃ ከምኣ እያ ነይራ። በርናምጅ ሓርስ ነይሩ፣ በርናምጅ ሕርሻ ማለት እዩ። ምን እለ ወምን ለሆይ ካብዝን ካብትን ነይሩ። ሓቅን ሓሶትን፣ ኣማን ወሓሰት፣ ጋጽት ጋጽ ትብል ነይራ። ሓተታ ነይሩ ቀጻሊ፣ ታዕሊቕ። ዜና ኸኣ ኣሎ ብዓቢኡ መዓልታዊ ኣሎ። ኤርትራ ኣብ መድረኽ ዓለማት፣ ኤርትራ ዲብ ዓለም እያ ትብል ነይራ መስለኒ። መደብ ባህሊ ነይሩ፣ ዓዳት ወተቃሊድ ዝበሃል ነይሩ። መደብ ምዝንጋዕ ነይሩ፣ በርናምጅ ፋግዖት። ሕርያን ሕላይ ነይሩ፣ መደብ ደርፊ፣ ደርፊ ምርጫ ማለት እዩ። ብዙሕ እዩ በቃ ካብቲ ዝዝክሮ እዚ። ብዘይካ ኣብ ጥዕናስ ኣብዚታት እውን ትሳተፊ ነይርኪ ኢኺ? እወ፣ መሰረታዊ ኣብ ጥዕና እንዲ፣ ኣብ ካልእ ከዓ ከም ኣንባቢት ይሳተፍ ነይረ። ወፊረ ከዓ ምስቶም ገዳይም ወፊረ፣ ኢንተርቪዋት ገይረ፣ ትራንስክራይብ ገይረ የቕርብ ነይረ፣ ይሕግዙኒ ማለት እዩ ንሳቶም። ክሳብ ክንደይ ተራ ነይርዎም እዞም ኣቕድም ኣቢልካ ትጠቕስዮም ዝጸናሕኪ ኣባላት ናይ መደብ ትግራይት? ክሳብ ክንደይ ተራ ነይርዎም ትብሊ? መሰረታዊ እታ ሬድዮሲ እሶም ኣቑሞማ፣ ስጋዕ ሕጂ እውን ንሶም ዘትሓዙና የናብረና ኣሎ ማለት እዩ። መሰረት እዩ በቃ፣ ከምዚ ገዛ ካብ መሰረት ተሃንጻ፣ እሶም ካብ መሰረት ሃኒጾምና ማለት፣ ዋላ ሓንቲ ኣንፈት ዘይብልካሲ ከም ጋዜጠኛ ዝሰርሑኻ ማለት እዩ። በታ ዝነበረቶም ዓቕሚ፣ በታ ውስንቲ ክትበጽሖ እትኽእል ነገራት እታ ዘላስ ከም ዘላታ ካብኦም ናባና ኣመሓላሊፎማ ማለት እዩ። ሕጂ እቲ ካብኦም ትወርሶ እቲ ፍልጠት፣ እቲ ቴክኖሎጂ፣ እቲ ገለ ትረኽቦ እንዲኻ፣ ኣብ በብግዜ እናወሰኸ እዩ ዝኸይድ። እቲ መሰረቱ ግን እቲ ኒሕ ውሱን እዩ ዓቕመይ ኢልካስ ክትሕጸር ከም ዘይብልካ፣ ኩሉ ግዜ ክትዓቢ ከም ዘለካ፣ እቲ ስምዒትሲ ካብቲ ቅድሜኻ ዘሎ ኢኻ ትወርሶ። እቲ ካልእ ኣብ ዕዳጋ ዝርከብ እዩ። እቲ ኣብ ስምዒትካ ዘስርጹልካ ግን እሱ ነባሪ እዩ። እሱ ስጋዕ ሕጂ ኸኣ እታ ክርን ገቢል ክትቅጽል ኣኽኢልዋ ዘሎስ እቲ ሽዑ ዝተወርሰ እዩ ዝብል ኣነ። እዞም ኣባላት ንጠቕሶም ዘለና ተወፋይነቶም፣ ዝነበሮም ዓቕሚ ሕጂ ክትግምግምዮ ከለኺ ከመይ ይዝከረኪ? እቲ ዓቕሚ፣ ዕምቆት ናይቲ ቋንቋ ኣለዎም፣ እቲ ድልየት ኣሎ፣ ከተስፍሕ ኩሉ ግዜ ምስ ህዝቢ ዘለዎም ርክብ፣ ካብ ህዝቢ ዝመሃርዎ፣ ንዓኻ ከዓ ተመሊሶም ዝምህሩኻ፣ ዓውዲ ፍልጠትካ ነቲ ሕብረተሰብ ክትፈልጥ። ማለት፣ ብዙሕ ፍልጠት ኣይነበረናን፣ ኣብኡ ኢና ተማሂርና ማለት እዩ። ሕጂ ካባና ዝዓመቐ ፍልጠት ነይርዎም፣ ምስ ህዝቢ ርክብ ነይርዎም። ሕጂ እዚኣ ከዓ ካብኦም ክንረኽባ ክኢልና ማለት እዩ። ብዝሓፀረ መንገድስ ናብኦም ናባና ክሰጋግርዋ ክኢሎም። ካብዞም ኣባላት መጀመርያ ድምፁ ዝተሰምዐት ኣብቲ ፈነወ ማለት እዩ፣ መን እዩ? ወይ ከም ዕላል ክህልወካ ክእል ወይ ብዛንታ? ድምፁ ዝተሰምዐ ዑስማን ዳፍላ እዩ፣ እንደ ጌጋ ክልኣለይ እምበር፣ ዑስማን ዳፍላን ኣማይርን እዮም። ጊላዝጊ ከዓ ሰለስቲኦም እዚኦም። ብወገን ተኸታተልትኹም ኣብቲ እዋን እቲ እንታይ ግብረ መልሲ ትረኽቡ ነይርኩም? ተኸታተልትስ ዳርጋ ምንጪ ናትና እዮም ነይሮም ክትብል ትኽእል ኢኻ። ቀጻሊ እዮም ዝጽሕፉ፣ ደብዳቤታት ይመጸና፣ መእረምታታት ይመጽእ። ከምዚ ትገብሩ ኣለኹም ጥራይ ዘይኮነስ፣ እዚኣ ከምዚኣ ትብልዋ ዘለኹም ብከምዚኣ ተተካእኹማ እዩ ዝሓይሽ፣ በዚ ትጋገዩ ኣለኹም ኢሎም ከዓ ይጽሕፉልካ እዮም። ድሕሪ ጌጋታት ኣሎ፣ ከም ናቶም እዮም ዝሓስቧ። ዝኾነ ዛንታ ሰዱ፣ ግጥሚ ሰዱ፣ መእረምታ ሰዱ፣ ሓድሽ ሓሳባት ሰዱ። በቲ ዝነበረ ውሱን ናይ መራኸቢ ዕድላት ደብዳቤታት ድዩ ክወፍሩ ከለዉ፣ ነዞም ጋዜጠኛታት ከዓ ርእይቶታት ይህቡ። ዳርጋ ተሳተፍትስ ከም ናቶም ሪኦም እዮም ዝተሓባበሩ ነይሮም ነታ። ኣብ ደርፍታት ከ ከመይ ትዝክርዮ? ንኣብነት ኣብ ሜዳ ማለት ሒደት ደርፍታት እዩ ነይሩኩም ክኸውን ይኽእል። እንታይ ዓይነት ደርፍታት ተቃልሑ ነይርኩም ኣብቲ እዋን እቲ? እዋ፣ እዚ ሙዚቃ ላይብረሪ ነይሩ እንደ ሽዑ። ቅድም ተሸጊሮም ከም ዝነበሩ ክጅምሩ ከለዉ፣ ካብታ ዝነበረቶም ዮሴፍ ከይዱ መሊኡ ዘምፀሎም ከምኡታት ኣኻኺቦም እዮም። ድሓር ግን እዚ ንሕና ዝመፃናሉስ ትካል እንድያ ኮይና ደልዲላ እያ ፀኒሓ። ናይ ብርጌዳት ነይሩ ደርፍታት፣ ናይ ክፍለ ሰራዊታት ነይሩ፣ ካብ ደገ ርከብ ነይሩ። ሕጂ ደርፍታት ከም ሓደ መደብ ተዳሉ ዘለኻ፣ ደርፊ ክትመርፅ ከለኻ ከዓ ከምኣ ኢኻ ተዳልዋ። ኣብታ ሙዚቃ ላይብረሪ ከይድካ ሰሚዕካ ምስታ መደብ ትኸይድ መሪፅካ ኢኻ ተእቱ። ደርፍስ ከም ፍሉይ፣ ከም መደብ ኢኻ ትሪኦ ማለት እዩ፣ ኣካል ናይታ መደብካ። ንድሕሪት ክመልሰኪ ካልሾም፣ ቅድሚ ናብ ድምፂ ሓፋሽ ተመዲብኪ ምምጻእኪ ከመይ ትከታተልያ ነርኪ ድምፂ ሓፋሽ? ሕክምና እንደ ነይረ ድምፂ ሓፋሽ ሬድዮ ብዙሕ ኣይትረክብን ኢኻ። እታ ሓንቲ ሬድዮ ኣብ ጋንታ እንድሕር ኣላ ተኣኪብካ ከምዚ ገለ ፍሉይ ፍጻሜታት ክኸውን ከሎ ዝገደፍካ ገዲፍካ ተኣኪብካ ትሰምዓ እምበር ጻዕቂ ኣለዎ እቲ ስራሕ ብሓቂ ናይ ሕክምና። ከተራግፍ ትሓድር ውግኣት፣ ክትሕክም ትውዕል ቀትሪ፣ ምሸት ምግብና ገለ ከምኡ ስለ ዝኾነ ብዙሕ ዕድላት ኣይነበረን ክትሰምዕ። ግን ፍሉይ ከምዚ ሻድሻይ ወራር ዝነበረሉ እዋናት ዝኾነ ሓድሽ ነገራት ክህሉ ከሎ ዝገደፍካ ገዲፍካ ዓጒግካ ትሰምዓ ማለት። ድሕሪ ናጽነት ከመይ ቀጺላ መደብ ትግራይት? ድሕሪ ናጽነት ከምታ ዝነበረታ ማለት ጽቡቕ ከይዳ እንድያ። ሰዓት፣ ካብ ፍርቂ ሰዓት ዝነበረት ናብ ሰዓት ተሰጋጊራ። ሰባት ክበዝሑ ጀሚሮም። እቲ ስራሕ እውን ካብቲ ዝነበሮ እናተቓለለ ከይዱ። ማስ እቲ እናዓመቐ ከይዱ እቲ መደባት። እቲ ድሌታት ከዓ ምስኡ እናሰፍሐ ከይዱ። እቲ ድሌታት ናይቲ ኣብዚ ዘሎ ኣባልን እቲ ሰማዕቲ ዝደልይዎን ተመዓራርዩ ኣሎ ክትብል ኣይትኽእልን ኢኻ። እቲ ድሌት ኣሎ፣ ዝሰፍሐን ዝጸበቐን መደባት ከተቕርብ ኣሎ። እቲ ዓቕሚ ግን፣ እቲ ዓቕሚ ናይ ሰብ ብፍላይ እናተሸገረት እናተጻዓረት እያ ትኸይድ ዘላ። ካብ 87 ክሳብ ሕጂ፣ ዋላ ኣብ ቴሌቪዥን ተቕርብዮ መደብ ናብ ጥዕና ዘተኮረ እዩ፣ ኣብ ጋዜጣ እውን ከምኡ፣ ኣብ ሬድዮ እውን ከምኡ። እስከ እቲ ፍልልዩ፣ ከመይ ትረኽብዮ? እቲ ቅድምን ኣብዚ እዋን እዚ ተዳለውዮ መደብን? እቲ ቅድም እታ ትረኽባ ሓበሬታ ውስንቲ እያ፣ ከምዛ ዝብለካ ጮራ ጥዕና ኣሎ። ወዲ ሃይገት ሓኪም ነይሩ፣ ክልቲኦም ደቂ ሃይገት ሓካይም ነይሮም። ምስ ተመክሮ እናዛመድካ እዩ ነይሩ። ሕጂ ግን ጥዕናሲ ብጣዕሚ ሰፊሑ፣ ብዙሕ ኣማራጺታት ኣሎ። ናይ ሓበሬታ ጸገም የለን። ምስቲ ዘሎ ናይ ኣካይዳ ናይቲ ሃገር ግን ከተወሃህዶ ስለ ዘለካ፣ እቶም ቀንዲ ምንጪ ሕጂ ወይ ምንጭና ንኹልና ሚኒስትሪ ጥዕና እዮም። ሚኒስትሪ ጥዕና ብዝህቦ ሓበሬታ፣ በቲ ዝኽተልዎ ፖሊሲ እናተመርኮስካ፣ ምስኡ እናተዋሃድካ ትኸይድ። ሓበሬታ ኣብ ዝደለኻሉ ከማን በዚ ኣጋጣሚ ምስጋና ይግብኦም፣ ይህቡኻ እዮም። ካልእ ሓበሬታ ተደሊኻ ከዓ ኢንተርኔት ኣሎ፣ መጻሕፍቲ ኣሎ፣ ናይ ሓበሬታ ጸገም የለን። ኣብዚ እዋን እዚ ብፍላይ ኣብ ምንታይ ኣተኪርኪ ክትሰርሒ ዘለኺ? ሕጂ ብቐንዱ ኣብ ጋዜጣ እንድየ ዘለኹ። ኣብ ጋዜጣ ኤዲቲንግ፣ ኣብ ጋዜጣ ኤርትርያ ሓዳስ ናይ ትግረ፣ ኣብኣ ክልተ ዓምዲ ኣለዋኒ፣ ናይ ጥዕናን ናይ ደቂ ኣንስትዮን። ኣብ ሬድዮ ኸኣ ሓንቲ መደብ ኣላትኒ፣ መደብ ገለብ ደሓን ትበሃል፣ ዋልታ ድሕነት ወይ ናይ ጥዕና ማለት እያ። ኣብ ቴሌቪዥን ከኣ ከምኡ ገለብ ደሓን ናይ ጥዕና። ሕጂ ኣብ ጋዜጣ ጥዕና ክልተ ሰሙናዊት እያ፣ ደቂ ኣንስትዮ ክልተ ሰሙናዊት እያ። ኣብ ሬድዮ ምስ ወዲ መንደር እናተቐያየርና ኣብ ክልተ ሰሙን እያ ማለት እዩ ናተይ። ኣብ ቴሌቪዥን እውን ከምኡ ኣብ ክልተ ሰሙን እያ። ካብ ዜሮ ተበጊስኪ ኣብዚ ደረጃ እዚ ኣበርክቶ ትገብሪ ዘለኺ? እዋ፣ ከምዛ ዝብለካ እቶም መሰረት ዘትሓዙኒ እታ ጋዜጠኛ ኮይኑ ከም ዝስምዓኒ ኣይስምዓንን እዩ ነይሩ ስጋብ። ሕጂ ግን ብግብሪ ትሰርሕሉ ኣለኺ? እዋ፣ ከምኡ ከም ዝስምዓኒ ዝገበሩኒ እቶም ቅድመይ ዘትሓዙኒ እንድዮም። ብኣ እናቐጸልኩ እናሃነጽኩ መቸም ብዝከኣለካ ስጋዕ ዘለኻ ከተበርክት ስለ ዘለካ እታ ዓቕመይ እናወሰኽኩ ከይድ ኣለኹ መቸም። ጽቡቕ። ጋዜጠኛ ካልሹም መሓመድ ደባስ ንዝገበርናልኪ ዕድመ ኣኽቢርኪ ብምምጻእኪ ብስም ተኸታተልቲ ደጊመ ኣመስግን። ቀኒልና። የቐንየለይ። ርሑስ ሓድሽ ዓመት ንኹልና ናብ ዝሓሸት ናብ ዝተተስፈወት ዓመት ንሳገር ዘለና ኮይኑ እንድዩ ዝስምዓኒ። ርሑስ ሓድሽ ዓመት እንደገና። ቀኒልና።